ሰላማት፣ ኣብ ናይ ሎሚ መደብና ካብ ንሪኦም እግሩ ሓስዮም ካሊእ ስኢኑ ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦም ማለት እዩ። ምስ ኣዕሩኽቱ ክዘናጋዕ ምስ ደለየ ኸዓ ብሰበይቲ ገይሮም ከዓ መርዚ ኣስትዮሞ ማለት እዩ። ኣቦኻ ንዓኻሲ ነደይ ልዕሊ ኣዴኻ ዝርኢ ተዝብል ትርድእኻ ከም ቶማስ እንታይ ይስምዓካ? ትርድእኻ ነዴኻስ ነደይ ኣነ ልዕሊ ኣዴኻ ዝሪኣ እንተዝብለካሲ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። እንታይ ትብል ኣይኮነን፣ ከመይ ትብል፣ መዓስ ትብል እዩ። እዞም ብስምዒት ዘይበሰሉ ግን ቁም ነገሮም ውሑድ እዩ። ስምዒት ሰብ ኣይርድኡን እዮም። ምስ ሰብ ከለኻስ በይንኻ ምዃን እኮ ሕማቕ እዩ። ምስ ሰብ ከለኻ በይንኻ ምዃን ዝኸፍአ እዩ። ብስምዒት ተደይ ተራኺቡ ሰብ ጽብቕቲ እያ፣ ጽቡቕ እዩ፣ ሃብታም እዩ፣ ኩሉ ኣለዎ፣ ግን ሕጉስ ኣይኮንኩን ዝብል ሰብ ኣይሰማዕናን። እንታይ ድዩ እቲ ጠንቂ? ኣይበሰለን፣ ኣይበሰለትን። ብስምዒት ዘይበሰለ ሰብ ትዕቢት ኣለዎ፣ ኣንነት ኣለዎ። ምኽንያቱ ቆልዓ እዩ። ኣነ ንገዛእ ርእሰይ ሕጂ ንጦሮታ ቀሪበ ኣለኹ። ወዲ 35 ዕድመይ ኣከባቢ 38 ሽዑ እየ ለቢመ። ሕጂ ክሪኦ ከለኹ ፍልጠት ነይርኒ ኸውን፣ ሰውነተይ እውን ዓብዪ ነይሩ ኸውን። ብስምዒት ምብሳል ግን ካብ ፍልጠት ፍልይ እዩ ዝብል። እሞ መብዛሕትኡ ሰብ እንተ ደኣ ርኢና ብስምዒት ኣይበሰለን፣ ንሕዘነሉ። ክንዲ ከነረድኦ ንጽዕር፣ ነቲ ዘይርዳእ ንረድኣዮ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀ? ዋይ፣ ቀሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀ? ሓኒና። ሓኒና። ደሓን ክኸይድ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩም ደኣ። ባበሉ? በዚኣ እንዳሓለፍኩ እየ። ደሓን ዞም ደቀ። ንበሩ ባቐሺ። እሞ ከመይ ኣለኹም? መስገኑ። ከምታ ናይ መጀመርታኹም፣ ከምታ ዕለት ዝመሓልኩምላ ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባቡረሽ። ሃይረኢና እንዶ። ሃይረኢና እንዶ። ሃይረኢና ባቐሺ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ዝሕር ከዓ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ፣ መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ ርብቃ ትመስክር። ልክፍ ኣየብላን ኣባ ቀሺ። እወ። ልክፍ መስተ። ወይኒ ያስተፈስሆ ለልብ ወቅብኤ ያበርሆ ለገጽ እኮ ብል ጽሑፍ። እወ። ግና ኩሉ ብመጠን ብዕቅን ይኸውን ዘሎ ዝወደይ። ሕራይ ኣባ ቀሺ። ሕራይ ወዲ ዞም ደቀይ። ሕራይ እሺ። ኾነ ምሳና ዋዕሉ። ሕራይ በሉ እስኪ። ብሩኽ መዓልቲ ኣባ ቀሺ። ደሓን ዋዕሉ። ብሩኽ መዓልቲ ዋዕሉ። ደሓን ዋዕሉ። ኣባ ቀሺ፣ ኣይትጥፍኦ ከዓ ምጽናስ። ብሩኽ መዓልቲ። መን ኢኻ? መን? መን? መን ኢኻ? ባቐሸይ! ባቐሸይ! ደሓን ዶ? ባቐሸይ! ባቐሸይ! ርብቃየ! ናይ ማሕበር ከፊለየን ክምለስ እየ። ክፍል ኣቢለየን ናይ ማሕበር ክምለስ እየ። ባቐሸይ! ሕራይ። ኪዱ ደኣ። ባቐሸይ! እንታይ ደኣ ኣለይ ኣብቲ ምስ በጻሕኩስ? ዋይ ዋይታን ገልጠምጠም ዝሰማዕኩ ኮይኑ ተሰሚዑኒ። እዝኒ እዩ፣ እዝኒ ሎሚ እንታይ ዘይስሕብ? ሱቕ ኢልና ኸዓ ገዛ ንቕይር ኣለና። ገዛ ዲኹም ክትቅይሩ? ገዛ ክንቅይር። እሞ ትጽዕን መኪና ከይመጸስ ግዳም ከተውዕልዋ? እንታይ እሞ ርብቃ እንድያ ሱቕ ኢላ ተሃዊኻ። ወይለ፣ እሞ ብኽሽነ ኢኹም ጀሚርኩም በለኒ። እወ፣ ብኽሽነ ተሃዊኻ። ኣነ እኳ ብሳሎን ጀምረ እየ ኢለያ ነይረ፣ ግን ተሃዊኻ ብኽሽነ ጀሚራ። እንታይ ሕራይ በሉ፣ ደሓን የሳልጠኩም እዞም ደቂ። የሳልጠኩም። ሕራይ፣ ሕራይ ኣባ ቀሺ፣ ሕራይ፣ ሕራይ ብሩኽ መዓልቲ። ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸቒ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትመስለካ? እዚ ወዲ ሸቕሲ ከመይ ገይሩ ንሓንቲ ልጅ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም? እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ ይዛ ሒላ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ባዕደይ ኣነ ተኸይፈ እንድየ ወዲ ሸቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ገለ ኣለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ ፊሊጶስ፣ እወ። ኬኒና ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ፣ እዚኣ እስርቲ እንድያ ተረዲኣ ኣለኻ? እንታይ ብሉ መስለካ እዞም ኣዕራብ ክምሱ ተረዲኣ? ኣልፉጅራ፣ ኣልኸየማ፣ ኣልጥማጢም ይብሉ። ተረዲኣ ኣለኻ? እወ። ደይሕመ ይወለድ። ኣሱስ ደኣ ጣልያውያን እንታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሹቕ። ድሕር ደሪምካ ደኣ ኣይትሕመን ኢኻ እኮ። ተረዲእካ እንተኒ መዓርግ? ተረዲእካ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወርወሪሮ ዘሎ ዝኸተል። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸርፊ፣ ትፍትፍ ንጸጋም፣ ትፍትፍ ንጸርፊ፣ ትፍትፍ ንጸጋም፣ ትፍትፍ ንጸርፊ። ጠፊኦም ኣለዉ። ኣነ ዝቕጥቅጦ ሰብኣይ የደሊ። ዋ! ደብሎ። ቀጥቀጥ ደብሎ ሰብኣይ የደሊ። ኣነ ድቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ ዋ! የደሊ። ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተ ኢለ፣ ሰዓት 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ብለይቱ? ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ተቐይረለይ ሰብኣይ የደሊ። ኣነ ባባ ኢሉ ዛዕጎል ዘለዎ፣ ጀብ ጀብ ድብል ማሕዘል ቆርበት ማሕዘል ዘለዎ፣ ዛዕጎል ዘለዎ ቆርበት ማሕዘል ገይረ ተሓዝለኒ፣ እግረይ ጠልጠል እንዳበለ ሓዚልኒ ዝውዕል። ዋ። ከምኡ የደሊ። ከምኡ የደሊ። ከቢዱ፣ ከቢዱ ድሒን ከምዚ ደኣ ኣበይ ክርከብ? ዋ፣ ከምዚ ኣይርከብን። ዋ፣ ኣታ ተሕርቕዎ ኢኹም ዘለኹም፣ ተቆጥዕወን ኣለኹም ደቂ ኣንስትዮ። ተቆጥዕወን ኣለኹም። ስለዚ ሓርቃ እየን ከምዚ ዝእዝዛ ዘለዋ። ዋ፣ ኣድሒን ሓፍተይ መልስሉ፣ መልስሉ፣ በዚሑ ኣሎ፣ መልስሉ፣ እዛ ሓፍተይ ኣድሒን። ወ፣ መልስሉ፣ በዚሑ፣ በዚሑ፣ በዚሑ። ዎ፣ ኣባይ እዝጊ፣ ከምታ ዝፈጠርካና ደኣ ጽቡቕ ኣለና። ዋ፣ ንዕአን እንኳ ሓይሊ ሃብካ። ኣይምገደፋልናን። ዋ! ኣይሳእለና ጋዜጠኛ ነሽነሽ ካብ ሃገረ ጀርመን ይቐነሉ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ኖ፣ ኣነ ሜሮን ተኽለ ሰንበት ይበሃል። እዝን እዝን ኢልካ ክትዛረብ ዘይትኽእል ተኾንካ ኣብ ኣውራጃ ኢኻ ትሕባእ። ኣውራጃ መሕብኢ ናይ ዝሓመቑ ሰባት እዩ። ሰባት ኩሉ ግዜ ኣብ ጸቢብ መንገዲ ምሕባእ እዮም ዝፈትዉ። ናይ ብሓቂ ንህዝቢ ከበሳ ነዚ ሰለስተ ኣውራጃ ዝሓሊ ሰብ ተሎ ግን፣ ንኣብነት እዚ ሰለስተ ኣውራጃ በቲ ሓፈሻዊ መግለጺ ብምንታይ ክትፈልዮ ትኽእል? ሓደ ወዲ ሰንዓፈን፣ ሓደ ወዲ ደቀ ባሕርን፣ ሓደ ወዲ መንደፈራን እንታይ ይፈልዮም? ብጀካ ኣተሓሳስቦም። በየናይ ዓጽሚ፣ በየናይ ዓሌት ትፈልዮም? ዓጽሚ እንድሕር ክትፍትሽ ደሊኻ፣ ናብ ኣዳምን ሄዋንን ክትከይድ ኣለካ። ተዘይኮይኑ ግን ዓጽመይን ዓጽሚ ሓደ ኣብ ሰገነይቲ ተወሊዱ ዝዓበየን በየናይ DNA ኢኻ ነቲ ወዲ ሰገነይቲ ወዲ ኣውራጃይ ትብሎ ዘለኻ፣ ነቲ ወዲ መንደፈራ ድማ ዘይወዲ ኣውራጃ ኢልካ ትንጽሎ ዘለኻ? ሓደ ሰብ ካብቲ ኢቮሉሽን እንድሕር ገለ ሰብ ፍልቀቱ ደው ደበለ ሰብ ኣሎ። ከመይ ጌራ ሓንቲ ጓል ሓደ ወዲ መጺኦም ዓዲ ሙሉ ይጸርፉ? ከመይ ጌርካ ብድፍረት ህዝቢ ሰራየ ትጸርፍ? ብድፍረት ህዝቢ ሓማሴን ትጸርፍ? ብድፍረት ህዝቢ ኣኮሎግዛይ ትጸርፍ? ኣይትጸርፍን ኢኻ ኖርማሊ ሓደ ጥዑይ ሰብ ተኾንካ። ግን ሎሚ እቲ ዝጻረፍ፣ እቲ ዝንዕቕ፣ እቲ ዘዋርድ ንሱ ርእሲ ኩሎም ኮይኑ። ኩሉ ኣብ ኤሮጳ እንዳነበረ ነብሱ ኢዳ ኣብ ቀዳማይ ዓለም ዘሎ እምበር ኣተሓሳስብኡ 100 ዓመት ንድሕሪት እዩ ዘሎ። ጽባሕ ንግሆ ኣብዚ ህዝቢ እዚ፣ ነዚ ህዝቢ እዚ ጽባሕ ንግሆ ድሕሪ እዚ ዘሎ ስርዓት ከይቀስን ሰላም ገይሩ ዓዱ ከይሃንጽ፣ እዚ መንእሰይ እዚ ንሓድሕዱ ከይቀስን ናይ ኣውራጃ ዝመስል ግጭት እንዳፈጠርካ ሰራየ ሓማሴን ዝብሉ ጸብደላት ኣጉባዝ ተፈጢሮም። ጎበዝ ከመይ ገይሩ ኣውራጃ ይብል? ጎበዝ ኣውራጃ ይብል? ኣብ መበል 21 ክፍለ ዘመን ጠላዕ ጎበዝሲ ኣውራጃ ኢሉ ንኻልኦት ኣውራጃ ይጸርፍ። ቁናኖ ኣደይን ቁናኖ ኣዲኡንሲ ያኢ ኣደይን ኣዲኡን ጠጠው ተቢልካየን ብምንታይ ክፈልየን ይኽእል ነዲኡን ነደይን? ሰብ በተሓሳስብኡ ንዓለም ብዘለዎ ኣጠማምታ ደኣ እምበር ብዓዱ ኣይኮነን ዝምዘን። ግን ጽሉል ዝስምዓሉ፣ ጽሉል ቁም ነገር ዝሕሰበሉ ዘመን ኣርኪብና። ሎሚ ጭንቀት ዘለዎም ሰባት ካብ ገዝኦም ወፂኦም ማሕበራዊ ሚድያ ከፊቶም ህዝቢ የባዕዱ፣ እቲ ህዝቢ ድማ ይስዕቦም። እዚ ድማ እንታይ ዘርእየካ? ጥፍኣት ማዕረ ክንደይ ናብ ጥፍኣት ቀረባ ከም ዘለና እዩ ዘርእየካ። ከመይ ገይሩ ሓፋሽ ብጽሉል ይምራሕ? እቲ ህዝቢ ውድቀቱ መዓስ ኢኻ ትፈልጦ? ጽሉላን ክመርሕዎ ምስ ጀመሩ። ዕዉር ንዕዉር ክመርሖ ኣይክእልን እዩ። እንተፈቲኖም ድማ ክልቲኦም ኣብ ጉድጓድ እዮም ዝኣትዉ። ኣብ ዓድና ግን ብፍላይ ኣብ ዲያስፖራ ዕዉር ንዕዉር እዩ ዝመርሖ። ካልእ ወላ ሓደ የለን። ሓፍተ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ትኾንካ ጸገም የለን። ባ፣ ኣተይ ተኾንክቲ። ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልካ መሰለኒ። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርኪ ኣለኺ። እቲ ዝደወልኩሉ ሰብ ከማን ሞባይሉ ትሂዋ እዩ ዘሎ። እዋ። ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርኪ ኣለኺ። ብዝኾነ ቴንክ ዩ። ገንዘብታ። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ፣ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና። ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like፣ ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ። ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ። ንዓና እኳ ኢኹም ትዛረቡልና ዘለኹም። ከተኽብሩና ኣለኩም። ንሕና ተሪና ደገፍቲ ትኹን፣ ተሪና ተቃወምቲ ንኹን። መሓንም ሰብ። ከመይ ኣምሲኻ? እንታይ ደኣሉ እዚ ኩሉ ገልጠምጠም? ገልጠምጠም? እው እንታይ እዚ? ሎማዓልቲ እንታይ ምዃኑ ረሲዕካ ዲኻ? እንታይ ድዩ ሎማዓልቲ? በርዘይክ ድዩ? ኣይኮነን። ክትርስዖ እንዲ ዘይግባእካ ነይሩ። ካብ ረሳዕካዮ ግን ጸገም የለን። ዕለተ መርዓና እዩ። ኣኒቨርሰሪ ክትብሊ ኢልኪ ዲኺ? እታ እንግሊሽ ድያ ቁሩብ ከቢዳትኪ? እወ፣ ጠፊኣትኒ። ሕጂ ግን ደሓን፣ ካልእ ዘረባ ኣይንወስኽ። በስመ ኣብ ኢልና እዛ ሕምባሻና ንቑረሳ። እቲ በጃኺ ኢለኪ እስከ ካልእ ሰብ ከማን ከይሰምዓኪ። ሰብ ካልእ ካልእ ትቕርብሲ፣ እስኺ ከኣ እዛ ሕምባሻ ቁሩብ ኣልሜኖ ከማን ኬክ ቶርታ ገለ ከይከውን? እስከ እለዮ ከማን ካብ ዝቕድመይ። እንታይ ኢኻ ንስኻ? ኩሉ ግዜ ኣኺልካ ሕማቕ ጥራይ ኢኻ ክትዛረበኒ ዘለካ? ኣነ በታ ዓቕመይ ዘላትኒ ቀሪበልካ ኣለኹ። ንምንታይ ኢኻ ኩሉ ግዜ ነገረይ ትደልየኒ ዘለኻ? እንታይ እየ ገይረካ? እንታይ በዲለካ? ዎ፣ ኣቲ ሰብ መሓርኒ። ሕጂ ኸ ሕማምኪ ድዩ ክጅምረኪ ደልዩ? ሕማም ኣይትበለኒ። ሕማም የብለይን ሕራይ። እታ ዘላትኒ ኢደይ ቆሪጸ ቀሪበልካ ኣለኹ። በስመ ኣብ ኢልካ ከኣ ትቆርሳ። ኣንቲ በስመ ኣብ በሊ፣ ሕጂ ምሸት ምድሪ ኣይተዛርብኒ። ክድቅስ እየ ክዓርፍ መጽየ ኣለኹ። ስቕ በሊ። እዋእ፣ ማዕረ ክንዲኡ ኢኻ ኒዕካኒ? ኣነ ፍጭም ኢለ ብሓንሳብ ክንቆርሶ ኢለ ክጽበየካ ኣምስየስ ገዲፍካኒ ክትድቅስ? ኣቲ ደፋጥ! ደፋጥ እየ ደፋጥ! ስነ ስርዓት ግበሪ፣ ኣፍ ኣፈይ ኣይትመልስለይ፣ ኣውዲቐ ከይረግጸኪ። ትረግጸኒ? ቀደም ዲኻ ረጊጽካኒ? ንዓይ እኮ ቀደም ኢኻ ቀቲልካኒ። ኣታ ረሲዕካዮ ዲኻ? ፈፈው ኢልካ እኮ ኢኻ ብርከይ ትልምነኒ ኔርካ። ካብ ክንደይ ደለይተይ እኮ ኢኻ ኣትሪፍካኒ። ንስኻ ግን ሓሳዊ ለማኒ በላዕ ክልተ ስጋ ኢኻ። ኣቲ ንዓይ ከምኡ ኢልኪ ትመልስለይ? ንዓይ ኣፍ ኣፈይ ከምኡ ጌርኪ ትመልስለይ? ከይቀትለኪ፣ ቀቲለ ኣብዛ ደለኽያ ቀብረኪ። ሕራይ? ካልእ ኣይኣኽለኒ ንዓይ። ዓቢ ነገር ዝቐረበት መስላ ገለ ገለ ክትብለኒ ንዓይ። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ መሓረ። ወዲእኻ። ያ፣ ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያ ትልካ ኣይትኣብያ። ኢልዋ ዓንተ ወይ። ኣብ ሸውዓተ ጉደ ብዝማሞቐ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ። ሕሩም ኣብያ ኣይትኣብና። ንኽገርመካ ኸ፣ ብኣኻ ሕጂ ጣጢት ስኢነ ገለ ሲንግል ኣለኹ ገለ ትብል። ጽልቲ ቆልዓ ኣላ ብኣኻ። ከይተደረር ትሓድር ምኣሙን ኣላ። ወይ ናይ 0 ሰዓት ያማኒ፣ ኣበየና ወዲ ድዩ መዓረ? ሓብረኒ እባ ወዲ ድዩ መዓረ? ክኸዳ ወላ እያ። ንእስነት። ኪያሮ ደን ከምኡ ዝብላ ነገለ መለስ ካብተን ሕጂ ዝመፀ ጣጢተይ ናተይ ዓለመይ። ኣነ እንድዒ፣ ብኣኻ ሕምምቲ እየ። ገለ ገለ ብዙሓት እየን ዝብላ ንብዚ ገዛ ገለ ገለ መፀ። ዲጓላ ኮይነ ኣለካ። ወላ ኣብ ዲጓላ ኮይነ ኣለካ። ኣብዚኣ ከ ኣለካ ዲጓላ ኮይነ። የሬካ ቁራፅ ገለ ገለ ሕጂ ኣላ ሓንቲ ሕጂ ናትካ ትደግሞ ኣብዚ። ወይነ ፈጣሪ ገለ ገለ ትብል ኣቡን ገለ ከተንብል ከለ ኣትስቐልና ግን ከጸብቐሉ ምሽ ከምኡ ክብል ከሎ ትምዕጉርቱ ገለ ገለ ብዙሓት ከሎ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ከ የለን። ምሳኻ ገለ ክዕላስ ጓል ዘላ ሕጂ መረኸብነካ እኮ ኣይዕላን እየ ዘይንሰን እየን መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት። እቲ ድልየት ግን ኣቦቱ እዩ። ብኣካ ረኺብካ ናይ 0 ሰዓት እንካን ሃባን ብኣካ ክትረኽበካ ከላ ጣጢት ንዓኻ ጓል ጅብ ዝትርእየካ ኣብዚ ፍሪቃ ተረጂዓ ዘላ ገለስ ከቢድ እዩ። ኩነታት ኣየር ከማን ኣይትኽእሎን እያ። ወይኔ ፈጣሪ፣ ገለ ገለ ኢላ ቡን ገለ መለ ዓዳዲማ፣ ገለ መለ ቆላልያ፣ ገለ መለ ኩሉ ነገራት ጸዊዓትካ ንዓኻሲ፣ ወይኔ ፈጣሪ ክብሎ ከሎ ጣጣማ ዓንደሲ፣ ማራ፣ እንድዒ፣ ክንጅሓኒ ገለ፣ ደስ ክብለኒ ገለ ገለ ክብለካ ኣላ፣ ዝቆርዳ ሰብ እዚኣ ኣትያ ኣላ፣ ወደ ደይ ማዕረግ ልቢ ኣትያ ኣላ። ኣነ ግን ኣይረኸብኳን ኣለኹ። ብኣካል ንዓይ ክትነግረኒ ከላስ ንዓኻ ተሓምየካ ኣላ። ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲእካ ዶ 75 ስምዒት ተሰኪማ ትኸይድ። ንዓኻ ተትረኽበካ ግን ማኡምና ሰሜን ኣምሃረመ ነይሩ። ኩነታት ኣይረኸፋ እዩ። ብኣካል ረኺባትካ ንዓኻ ራእዮ። ኣብ ኣፍሪቃ ኮይኖም ይግረማ እዮም። ኣብ ማስ ሚድያ ኢንግላንድ ወፂኻ ገለ ሕቶ ገለ መለ ድለካኒ። ከምዚ እንተሎ ወዲ ስኒ ጓል ሓተት ገለ በዓል ምሾ፣ ኣነ ዝኸድ ገለ መለ፣ በቃ፣ ኣብ ወላ ጥራሕ ሰተ ብራሾ ገለ መለ ተሓቢልካ። ወዲኻ ኣለኻ። ከላም ገለ መለ ኣይትኸስር ኣይትበል። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከምኡ ኢሎም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጽየ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ እታ ንስኻ ምስክር ኣለኻ። ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ፣ ብእግዚኣብሔር ተፈጥረ ብሰብ ኣይጠፍእን እዩ። ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ። ስጋ ግና እንድዩ ንልቢ ይጽይቐልካ። ተተረዲእካ ዲግሪ ዘለዋ ዘረባ እያ። ከይደ ተረኽበ። እ? ብቐዳይ ምስ ኣብርሃም ተዘራሪብና ነርና ኢና፣ ግን ናትካ ሕጂ ካብ ናይ ቁሩብ ክስታይ ትኾን። ደረጃኦም ማለትስ ቦትኦም በበይኑ እዩ። ተረዲኻኒ? ኣደ ምስ ሰበይትኻ ክትወዳደር ኣይትኽእልን እያ፣ ሰበይትኻ ካብ ምስ ኣዴኻ ክትወዳደር ኣይትኽእልን። ምኽንያቱ ስርሐን ደረጃአን በበይኑ ስለ ዝኾነ። እቲኣ ንዓኻ ኣዕብያትካ እያ፣ እቲኣ ከኣ ደቅኻ እያ ተዕቢ ዘላ። ተረዲኻኒ? ኣብ ሓደ ወላስ ኣብ ዝኾነ ሰዓት ካብ ክልቲኤን ንሓደ ኢና ቅድም ተትበሃል ከ ትሕቶ እኮ። ኢምፖሲብል ሕቶ እዩ ከም ሕጂ ክብለካ ክትሕተት ከማን ኣይግባእን እዩ ማለት እዩ። እታ ሕቶ ከማይ ኣይኮንኩን ኣለኹ፣ ከምኡ ይሕተትን፣ ክኸውን ይኽእል እዩ። ንኣብነት ኣብ ሓደ እዋን ምስ ሰበይትኻ ምስ ኣዴኻን ትቕመጠሉ ዝነበርካ ዝበላ እኮ ወርፀፀፅ ክንብል ተደሊና ሲ ኣደ ሓንቲ እያ። ሰበይቲ ፈቲሕካ ካልእ ሰበይቲ ከተምፅእ ትኽእል ኢኻ። ማለት ኣብ ሪያሊቲ ዘሎ እዩ። ኣደ ግን ሓንቲ እያ። እታ ትወሃበካ ኣደስ ሓንቲ እያ። ወርፀፀፅ ክንብል ተደሊና ማለት እዩ። ሕጂ ናብ ከምኡ ግን ክንኣቱ ይደሊ። በቲ ጥዑይ እስከ ንርኣዮ። በቲ ጥዑይ ዓይኒ እንተሪእኻ ከምዛ ዝብለካ እዩ። ኣነ ሕጂ በዓል ሓዳር እቲ ዓብያትኒ፣ ኣደ ዕብያትኒ፣ ሰበይተይ ከዓ ደቀይ ትዕብላ። ሕጂ በቦተአን ኣለወን፣ ደደረጅአን ኣለወን። ተረዲሃኒ? እቲ ኣነ እንታይ ትቕድማ፣ እቲ ኣነ እንታይ ትቕድማ፣ ከምታ ዝበላ ማለት እዩ ቶም። ሕጂ ወላ ብቐዳይ ምስ ኣብርሃም ዝተዛረብና እንታይ ኢለኒ? እዚ ናይ መፅሓፍ ቅዱስ ኣካይዳ እዩ። እንድሕር ንዓይ ትቃወምኒ ኣለኹም ኮይንኩም፣ ምስ መፅሓፍ ቅዱስ ትቃወምኒ ኣለኹም ማለት እዩ ኢልኒ። ኦኬ፣ ብኣ ንዕፀዋ ኢለ። ተረዲሃኒ? ሕጅስ ቦተአን ኣዴኻ ዶ ትቕድም ከምዚ እንድሕር ክትብል ጀሚርካ ሲ ክንፈላሰፍ ኢና ወይ ናብቲ ጉድለታት ኢና ክንኣቱ። ብፅቡቕ ዓይኒ እንድሕር ጠሚትና ግን ደደረጀአንን በቦተትን ከክብረንን ኣለዎ። ዝቀደመ ሰንበት ሲ ምስ ሓደ ሰብ እደዋወለልኩም። ሕጂ ኣብ ዝኾነ መዘናግዒ ስለ ዝነበረስ መኪና ደኣ መን ኣብፂሒካ ገለ ብሎስ፣ ቁሩብ ሰትየ ነይረ፣ ግን ብዙሕ ደሸግር ሲ ገለ ኣይኮነን። ዋ፣ ተሓዙኻ ኸ፣ ተረኸቡኻ ኸ። ዕድል ተዘይጌርካስ ከምዚ ክትገብር ማለት እኮ እዩ፣ ከምዚ ክቆፅዑኻ ማለት እኮ እዩ፣ ከምዚ እኮ እዩ ክትሕደግ ማለት እኮ እዩ፣ ገለ ኢለ። ሕጂ ኣነ ኸዓ ብጣዕሚ እንደ ዓዋን ሓደ ሓደ ግዜ ንእሽተይ ስራሕ ስለ ዝነበረት እንትበፅሕ ጥራይሲ ኣብቲ ፓርኪንግ ትገብረሉ ቦታ ከዓ ዝኾነ ዘየለ፣ ርሑቕ ቦታ ከዓ ክኸይድ ዘይክእል። እቲ ግዜ ከዓ ኣኺልኒ። ሕጂ ሓንቲ ሰበይቲ ቅድመይ ፓርኪንግ ጌራ ነይራስ ከም ዘይፍቀድ እፈልጥ እየ። ዋ፣ ኣብዚ ቦታ ፍቀድ ድዩ ጠጠው ኢላ ኣላ ገለ ኢለ ክመፅእ ከለኹ ንሳ ከዓ ኣትያ ከይዳ ማለት እዩ። ፅቡቕ። ንእሽተይ እየ በቃ ብፅሕ ኢለ እንደ ክምለስ እንታይ ፀገም ኣላታ ኢለ ኣይኮነለይን እዩ። ጠቕላላ፣ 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 ጠቕላላ ኢለ ኣይኮነለይ ከምዚኢታት። ኣብኣ ጠጠው ኣቢለያ እዛ መኪናይ እንዳጎየኹ ከይደ። ክንደይ እሞ ክኸውን እዩ? 5 ደቂቕ ዶ ኸውን? 5 ደቂቕ ከማን ኣይከውን እዩ። ምልስ እብል ኣለኹ። ፍሪት ፀጉራ ጓል ሰበይቲ ማለት እዩ። ቅድሚ ሕጂ ከዓ ረኺባትኒ ትፈልጥ እያ። እዚ ናይ እንታይ ይበሃል? እዚ መቕፃዕቲ ዝዕድሉ ምሽ ኣለዉ። መፅያስ ምፅእ ክትብልን ኣነ ክመፅን ሓንቲ ነቲ ናይ ታርጋ ክትፅሕፍ ፀኒሓ። እውይ ይቕሬታ፣ ሕጂ ኣብዚኣ እየ በቃ ንእሽተይ። ንምንታይ ይቕሬታ ትሓቲ ኣለኺ? ከምዚ ትፍንፍኖ ነገር ምሽ ኣለና? ንምንታይ ይቕሬታ ትሓቲ ኣለኺ? ንምንታይ ይቕሬታ ትብልኒ ኣለኺ? ከም ዘይፍቀድ ትፈልጥ? እዎ፣ ከም ዘይፍቀድ እፈልጥ እየ፣ ግን ንእሽተይ ከምዚ ኢለ ኣረኣያ ክትገብረለይ ኢለ። ሕጂ ሲ፣ ንዓይ ዲኾንኩም ዓዋን ክትብሉንስ ንዓኣ እንተ ኮይና ኣረኣያ ድየ ትገብረልኪ ነይራ? ኣንቲ ክንደይ ክትሓስምያ ኢኹም ክትብሉ ኢልኩም ክትፅሕፉለይ ደለኩም እምበር፣ ንዓይ ደይተስተውዕሉ እሞ ከምዚ ገለ መለ ከይትብሉኒ። ከምኡ ክትብሉኒ ደለኒ ሓሪቀ እየ ዘለኹ። መቸም እንድሕር ደኣ ዝኾነ ካብ ግዜኻ እቲ ልዕሊ ሰዓት ዲኻ ገለ ፓርኪንግ ተጌርካ ምሽ ካብ ዝግበአካ ንላዕሊ ተጌርካ ሲ መቕፃዕቲ መፀካ 20 ዩሮ ድዩ 30 ገለ። እዚ ግን ስእሊ ስኢላ ቅድሚ ሕጂ 65 ዩሮ መቕፃዕቲ መፂኡ ነይሩ። ሕጂ ኸ በቃ ሰኣ ኢላታ ገለ መለ ክመፀኒ እዩ ማለት እዩ። ንእሽተይ ነገር ሲ ኣይሕርቐካ እንዶ ሕጂ ሓሪቐ እንዲ ኣለኹ ግን ገድፈኒ እዩ። መሻይፈ እዩ። እዚ ድዩ ሓው? ዋ። ዓወት ሓወይ እዚ። እንታይ፣ እዚ ገለ እቲ ናይ ጀርመን ገለ? እዋ። እዚ እቲ ውዱእ ወዲ ገለ መለ ሃብታም ገለ ገለ? እዋ፣ ንሱ። ንዓተላለዮ። መሻይፈ እዩ። ኣታ ሕሙም መስለኒ፣ ንዓተላለዮ። ኬፍ ናይ ሕማመይ? እ? ገለ ዓይነት እምበር። እንኳዕ ደሓን መጻኻ። እ? ቤተይ መጺኻ? ናብ ሲስተረይ መጺኻ? ከመይ? ኣታ ኣኽለካ። ደሓን ዲኻ? ዋታ ተኾንካ? እንታይ ሽግርካ? ሰክቲ፣ ሰክቲ፣ ሰክቲ ኣስተሕምሊ። ትፈልጥ፣ ስቕ እንደ በሊ። በዓል እዚ ነጃይስ እንዲዮም ክንደይ ሰባት ዘባላሹ ዘለዉ። ሕኖ ክሸይፈኪ። ኣታ እንታይ ኢኻ ትገብር ዘለኻ? ጥዑይ ዲኹም? ኣታ ተኣለስከ። ኣታ ስቕ እንደ በሊ። እስከ ኮፍ በሊ፣ ቁጭ በሊ። ኣስተሕምሊ ሕጂ። ክረኽበካ እኒአ፣ ንዓኻ ደኣ ክረኽበካ እኒአ። ከመይ እንዲኻ? ተገላሊጽካ እንዲኻ ምሳይ? ኦኬ። ኣነ ደኣ ክረኽባ እኒአ። እንታይ እዩ? እንታይ እዩ እዚ? ራእዩ በዓል ሓዳር እዩ። ኣበይ ትፈልጦ? ኣቲ በይ ከዘይፈልጦም በዓል እዚኣቶም እያ። ውርደት ከማን ንግጥመሎም ኖ እንዶ ክንፈልጦም። ዋ። ትጋገ ኣለኻ። ሕጂ ናብ ሓፍተይ መጺኻ። እቦ፣ ስምዕኒ። ደሓን፣ ደሓን ስምዕኒ ሕጂ። ቅድሚ ዝኾነ ነገር እንታይ ኣደቂስኪ? ኣታ ወይ በጻሕና ኣይደቀስኩን። ኣይደቀሰክን? ኣይደቀስኩን። ደስ ይብል። ኣታ ሓፍቲ መን ዲኺ? እንኳዕ ንሱ ከይደቀሰኪ ንሕና ደቀስና። ሕጂ ኣስተሕምሊ። እዚ ግን ክንረዳዳእ ኣለና። እንተስእሙ። እሞ ሕጂ እንታይ ንግበሮ? ኣትሰክት እንዶ ሰኪት ጥራይ ንሕና። ኣታ ዓወት ጸልዕ እንዶ ከልዮ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቐዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳ ፈለጥካያ ንዓኻ ክደሊ ኮለል በልኩ። ንዓይ ርኢኻ ትሕባእ ነይርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻ ኣለካ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓው። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታ ተገልጸላ ንሄለን። ፈትወኪ የፍቅረኪ የብል። ብልክዕ ካፍቅራ። ቆሪሱ ዝመጸካ ተመሃራይን ቆልዓን ካይቆረሰካ ከይቆረሰ ዝመጸን ተመሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተመሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትኽክል፣ ጽቡቕ ኣለኻ ወደይ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸዓ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለዩ። ትኽክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። ኣብቲ ሕቶ ክንኣቱ ከለና፣ ኩሉስ እዚ ኣብ ዓለም ዘሎ ሰብሲ ምዕሩይ ኣይኮነን። ምዕሩይ ኣይኮነን ማለት ከመይ እዩ? ኣተዓባብያ ዝበደሎ። መምጺኻ። ሚት ኤንድ ቦንድ ኣይኮንናን ንሕና። ቦ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስ ዝዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እማ ስጋን ሓመድን ምስ ዝዕላል እንታይ ኣተሓሓዞ? ኣዝማድ ዶ ኣይኮንናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት ተሓኪያ እንድሕር ተኺልና ጓላ ናብኡ ክንኣቱ ተኾይና ዋድሕ ማለት ጓል ሰብ ፈጊኤ እየ መፅየ ዘለኹ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መጺኻ። መዓቦ ከምኡ ኣይኮነን ያ መራሩ ዶ ኣይኮናን ንሕና ጀምዓ ዶ ኣይኮናን? ፈጊኤ እያ መፅየ ኣለኹ። ፈጊኤ እያ ክብለኩም ከለኹ ኸዓኒ እንታይ ፈጊኤ እያ? ኣንታ ዓረቡ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለ እዩ። ወይ ጉዳ! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ። ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። በርሄ። ቋቋ። ኣንታ ዋይ፣ ዋይ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ፣ ናይ ብሓቂ መቐረት እዩ። እስከ በል፣ ጣቕዒት፣ ጣቕዒት እስከ፣ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ፣ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ኣነ ሕጂ ክኸይድ እየ ኤርትራ። መዓልቲ ከምዚ ኢለ እየ ክውስን ጽቡቕ ስለ ዘይኮነ እምበር፣ መጻኹ ኩሉ እቲ ዝሓለፍናዮ ከዓኒ እዚኣ ንጠራ፣ ኣነስ ኣይክእልን እየ ከምዚታት በጃኻ ኢለካ። ግን ኩሉ እቲ ዝሓለፍናዮ ሲ ካልኣይ ግዜ ክንደግሞ ኢና፣ 100% ሹር። ሕጂ እቲ ባህሊ ዝበሃል ነገር ንዓይ ጠፊኡኒ እዩ። ኣባይ ጥራይ ዘይኮነሲ ኣብ ከባቢ እዩ ዋላ። መሓዙተይ ኣዋልድ ኣወዳት፣ ዋላ ኤርትራውያን ስለ ዝኾኑን ዝኾናን ጥራይ ትዕዘቦ ነገራት ኣሎ። ሕጂ ብዙሕ ደስ ዘይብለካ ነገር ኣሎ። ሕጂ ካብ ዓውድኻ ምውጻእ ባህልኻ ምርሳዕ ኮይኑ እዩ ዝስማዓኒ። ሕጂ እዚ ዘሎ ኩሉ ገለ ብጣዕሚ ሕማቕ ዝኾነ ነገራት ስለ ዝርኢ ሓንሳብ ሓንሳብ እዚኢታት ነገር ዝኸሰርና ኮይኑ ይስምዓኒ። ኣይ ሆፕ ኣብ ድሓጸረ ግዜ ከኣ እግዚኣብሔር ኣምላኽ ይወድኣልና፣ ስደትና የሕጽረና፣ ቀልጢፍና ኣብ ዓድናን ምስቶም ንፈትዎም ስድራናን፣ ደቂ ዓድናን፣ ህይወትና ሙሉእ ምስኦም ክሓልፍ ደስ ዝብለኒ። መጻና ከምቲ ዓንተወይ ዝበልናዮ ካብ ዓደይ ምውጻእይ ግን ባህሊ ስኢነዮ፣ ባህሊስ ጠፊኡኒ። በቃ ዝወደይ። ኣጆኻ ኤፍሬም ሓወይ። በቃ። በቃ ዝወደይ፣ ኣብ ካልእ ሕቶ እተው እዛ ጓለይ። ይኣኽለካ። ኣብ ነገርኩም እባ ኩሉ ክትፈልጦ ጽቡቕ እዩ። ግን እንታይ እየ ክብለኩም ደልየ? ካብ ምሒር መሃረምቲ እግሩ ሓሲኹ ምኻድ እዩ ነይሩ። ወይ ኣቦይ እንታይ ተማሂርካ ተትብልኒ፣ እዋ ኣቦይ እቶም ምስኡ ዝዓበዩ ተዝነግርኹም ካልእ ምበልኩም። ሓደ ኣቦይ ካብ ብመሰረቱ ብጉልበቱ ዝኣምን ሓያል፣ ከምዞም ኣብ ጂምናዝየም ዝውዕሉ ዘለዉ ከምኦም ዓይነት ሰብኣይ ነይሩ። ብኣፍልጦ ድማ ኣዝዩ በሊሕ እዩ ማለት እዩ። ምናልባት ክንዛረቦ ደስ ዘይብለና እቶም ኣሕዋትና ዘይሰምዕዎ ኣብታ ገዛና ክልተ ሰብ ንፈልጣ ምስጢር ስለ ዘላ ተዘይኮይኑ እምበር ካብ ንእሽተይ ትሒዙ ኣገዳሲ ብዙ ኣሎ፣ ብዙሕ ዘይፈልጦ ምስጢር ኣሎ ማለት እዩ። ግን ብሓፈሻ፣ ካብ ዲያቆናት ሒዙ ክመሃር እንከሎ ወዲ 8 9 ዓመት ዲቁና ከም ዝተቐበለ እዩ ዝነግረካ፣ በሊሕ ከም ዝነበረ። ካብኡ ሓሊፉ ግን እቲ ውትድርና ናይ ብፍላይ ህዝባዊ ግንባርን ተጋድሎ ሓርነትን ዝነበረ ፍልልይ ክህነቱ ገዲፉ ሃገር ይሕሸኒ ኢሉ ካብቶም ዝኸዱ ኣቦ እዩ። ኣብኡ ምስ ከደ እውን ምስ ፈዳይን ኮይኑ ብውሽጢ ውሽጢ ዝሰርሕ ነይሩ። በዚ ኩሉ ብበዓል ሰንዓፈ፣ ብበዓል ደቀምሓረ፣ ስጋብ በዓል ኳዕቲት ዘለዉ ማለት እዩ። ድሕሪ በዓል ኣቦይ ንምንታይ ደኣ ከምዚ ጌርኩም ኣግማል ሸጥኩም ክበሃል ከሎ፣ ዋ፣ ንሕና ተኣዚዝና ኢና ብላዕሊ። መን ኣዚዝኩም ተባሃለ ወይ ኣቶ ብርሃን ፈጺመ ይፈልጦምን ይብል። ረእዮ ማለት እዩ። ናይ ህግደፍ ሓላፊ ንዘለኣለም ከምኡ ኢሉ እዩ ዝነብር። ዋ፣ ንዓይ ኣይትፈልጠንን ኢልዎ። እወ። ዋ፣ እንታይ ይፈልጦ ደኣ፣ እዚ ኩሉ ስርናይ ደኣ ካበይ ኣምጺኤዮ ደኣ፣ እዚ ኩሉ ፊኖ ሰሪቕካዮ፣ ብሓይልኻ ብጉልበትካ ወሲድካዮ። ረእዮ፣ እቲ ብጉልበት ሓያል ምንባር ማለት እዩ። ድሕሪኡ ኣሲሮም ዓዲ ቀይሕ ከይዱ ማለት እዩ። ዓዲ ቀይሕ ምስ ከደ እመን እዩ ዝብል ማለት እዩ። ንሱ እውን ስጋብ ዓዲ ቀይሕ ዝነበሩ ሓለዋ ቀጽልን ናይ ክስታይን ስለ ዝነበረ እቲ ስልጣን ኣብ ኢዱ እዩ ማለት እዩ። ሎሚ ይኣምን ጽባሕ ኣይኣምን ኢሉ። ሕጂ እቲ ሽጉጥ እቲ ካልእ ሂብዎ ዝነበረ ኣቦይ ኣይሂበካን እዩ። ዋላ እምቢ እንተኢልዎም ዋላ በጣጢስዎም ክኸይድ ምዃኑ ንድሕሪት ስለ ዘይብል ስለ ዘይፈልጦ እቲ ሽጉጥ ኣይሃቦን። ኣይሃቦምን ማለት እዩ። እቲ ብረት፣ እቲ ክላሽን፣ ሽጉጥ ገለ ኣይሃቦምን። መጺኡ ቀቢርዎ ከይዱ። ኣምጻዮ ኣየምጽኦን። ሕጂ እቲ ኣቶ ብርሃን እታ ሽጉጥ ቁጽሪ ኣለዎ። ከም ዝሃቦ ስለ ዝፈልጥ ነዛ እንተዘየምጺእኻያ ኢልዎም ኣብ ዓዲ ቀይሕ ይህረም ማለት እዩ። 8 ወርሒ ሙሉእ። ሕጂ እቲ ኣብ ዓዲ ቀይሕ ዝነበረ ደሓን ንሱ ዋላ እቶም ዝሃርሙ ዝነበሩ ተዘይተዛረብና ጽቡቕ እዩ። ግን ክንደይ ቁስሊ ተሰኪምና ከም ንኸይድ ተፈሊጥኩሞስ ጽቡቕ እዩ ንዓኹም ዋላ። ድሕሪኡ ነቦይ ምስ ሃረምዎ፣ እቲ ኣብኡ ዝነበረ ጽጋበኛ ወዲ ስለ ዝኾነ፣ ነዚ እንታይ ብጉልበት ባዕለይ ዘይሃርሞ ኢሉ ገዛ ዓጽዩ ክሃርሞ ምስ ደለየ፣ ኣቦይ ከኣ ስናኑ ሰይርዎ ማለት እዩ። ኣብቲ እስር ቤት። ካብኡ ንደሓር ኣብ ስሚንቶ ጥራሕ ነብሱ እንዳደቀሱ፣ ምዝራቡ ከማን ኣጽሊእና እኮ። ንብዓትና ወዲእና ገዲፍናዮ ዝነበርና፣ ምሳኹም ንስሕቕ ንጻወት ዝነበርና፣ ንዑ ክንዝክሮ ከለና ኩሉ ነብስና እዩ ዝቃጸል። ኣጋጣሚ ገዳሲ ምህላው ድማ ደስ ኣይብለንን ማለት እዩ። ኣይፈልጦን። ብኡ እንዳሃረሙ እንዳሃረሙ ሽዑ፣ ይኣክል ገርበን እዩ ወዲ፣ በቃ፣ በቃ ዝወዲ። ኣጆኻ ኤፍሬም ሓወይ። በቃ። በቃ ዝወዲ፣ ኣብ ካልእ ሕቶ ተውዛ በለ። በቃ ይኣኽለካ። ይኣክል በቃ፣ ኣነ ካብ ንቐጽል ኤፍሬም ሓወይ። ንምንጋር ደኣ ክንነግረኩም እባ፣ ኩሉ ክትፈልጦ ጽቡቕ እዩ። ግን እንታይ ክብለኩም ደልየ፣ ካብ ምሒር መሃረምቲ እግሩ ሓሲኹ ምኻድ እዩ ስኢኑ ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦሞ ማለት እዩ። ናይ ወደይ ግደፎ፣ እዚ ኣርእስቲ እዚ ኣይተልዕሎ። ካልእ ቀይር። ደሓን ምንጋር ክንነግረኩም እንዲና። ሕጂ እቲ ሕራይ እንታይ ኣሎ መስለኩም? ሰብ ብውሽጡ ኩሉ ተሰኪሙ ክኸይድ ከሎ፣ ኣይርድኦን እዩ። ልብና መዓንጣና ሓሪሩ፣ ነቲ መንግስቲ እውን ዝገብሮ ገለ መለሲ ጽቡቕ ዝመስለኩም ሰባት ኣለኹም ማለት እየ። ትማሊ ህይወቱ ሙሉእ ዝወፈየ ሰብኣይ ኣምጻእ ኣቢሎም ከምዚ ገይሮም ፍረ ነብሱ ብምሉእ ስለ ዝቐጥቀጥዎ ክወልድ ኣይክእልን፣ ናብ ሰበይቱ ካብ ዝቐርበሉ ዘይክእል ደረጃ በጺሑ መጨረሽታ ሓደ ዓመት ተሳቕዩ ማለት እዩ። ድሕሪኡ ምስ ኣዕሩኽቱ ክዘናጋዕ ምስ ደለየ ኸዓ ብሰበይቱ ገይሮም ከዓ መርዚ ኣስትዮሞ ማለት እዩ። ኣጆኻ ኤፍሬም ሓወይ፣ ኣጆኻ። ኦኬ። ሕጂ እቲ ኣብቲ ቤት ክህነት ዝነበሩ ድማ ብኡ ዝተማኸርዎ ብኻልእ ስለ ዝነበረ ብኡ ከዓ ኣብ ሰራይ ገይሮም ሂቦሞ፣ ሕጂ መዓንጥኡ ተሓሪዱ ማለት እዩ። ኣብ መጨረሻ ስለ ዝሓመመ ንደብረ ሊባኖስ ከይዱ። ኣብ ደብረ ሊባኖስ ምስ ከደ እቲ ኩሉ ሽግር እቶም ፈለስቲ ነጊሮሞ ማለት እቲ ዘስተይዎ፣ እቲ ዝሃረሞ ፈልጥ ነይሩ እዩ። ምናልባት ሕጂ ንሕና ኣብ ገዛ ሓሚሙ ኣደይ ማይ ውዑይ ገይራ ሓጺባ ክንቲት ገይራ ሓሰኻ ክተውፅአሉ ከላ እግሩ ተጨራዲዱ ንሪኦ ነይርና ኢና። ግን እንታይ ይመስለና ነይሩ ንሕና? ካበይ እንታይ ኮይኑ ማለት ብውሽጡ ድዩ ፀፀር ኣትይዎ እሾኽ ድዩ ወጊእዎ ጥራይ ኢና ንብል ነይርና። ማይ ጨው፣ ለሚን ገይራ ትሓፅቦ እሞ ደቀቕቲ ሓሳኹ ፃዕዱ ካብ እግሩ ይወፁ ነይሮም ማለት እዩ። ናይቲ ማእሰርቲ ዝነበሮ ማይ ኣይሕፀብን ነይሩ 8 ወርሒ ምሉእ። ኣብ መጨረሻ ግን ንፉዓት ሰባት ስለ ዝነበሩ ደቂ ከባቢ፣ እዚ ወዲ እዚ ከምዚ ኣይገበረን ንዑ ግደፉ ተባሂሉ፣ እቲ ጀነራል እውን ቤተሰቡ ስለ ዝነበረ ንዕኡ ነቲ ኣቶ ብርሃን ዝበሃል ማለት እዩ ብኣምፂኡ ብ10,000 ከፊሎም ኣውፂኦሞ ማለት እዩ። ድሕሪኡ ምስ ወፀ እቲ ኩነታት ክጅመር ከሎ 99 ወዘተረፈ፣ 99 ኣቦይ ዓሪፉ እዩ ማለት እዩ። ኣብቲ ካልኣይ ወራር ዝነበረሉ ድሕሪኡ ግን ካብዚኣ ንኔው ንህዝባዊ ግንባር ዝበሃል ሲ ፅፍርኹም ኣይትስደዱ። መናእሰይ ግደፉ እንዶ ትፀግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለ እንታይ ክዛረብ ካብዚ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካብ ቀጻሊ ቪድዮ ንራኸብ። ደሓን ቀንዩ።